ዝሓተሉ ኣትዩ እጅግኡ ሰብሲቡ ክዓምም እንከለዩ ኣብዚ እንታይ ክትሰርሕ ዘይኮነት ቅንዲ መሰረታዊ ጉዳይ ኣብ ዝኣተኻዮ ናይ ስራሕ ባይታ ውፅኢታዊ ምዃንካን ንስራሕ ድማ ዘለካ ድሌት ምዕባይን እዩ ብመንገዲ ስራሕ ርእስኻ ምኽኣል ማለት ከዓ ሓደ ካብ ተፈጥሮ ዘረከበትካ ሓላፍነት ከም ዝኾነ ክትዝንጋዕ የብልካን ብዙሓት ሊቃውንትን ተመራመርትን መንእሰያት ኣብ ዝነብርዎ ሃገር ዝቕመጥዎ ዓዲ ይኹን ዞባ ኣከባቢ ገጠር ከተማ ወዘተ ውፅኢታውያን ክኾኑን ናይ ስራሕን ርእስኻ ናይ ምኽኣልን መንፈስ ምእንቲ ከጥርዩ ከም ዝኽብሉ ምዕድኦም ይህቡ ኣብ መበቆል ደቂ ሰብን ስራሕን ዘሎ ዝምድና ብኣብነት ብምጥቃስ ድማ ፈጣሪና ንደቂ ኣዳም መንበር ኣይሰራሓሎምን ነታ መንበር ኣብ ውሽጢ ዕንፀይቲ ደኣ ሓቢእዋ ነበረ ነቲ ጣውላውን ከምኡ መኪናውን ኣይሰራሓሎምን ግናኸ ነታ መኪና ኣብ ጎቦ ዘሎ ከውሒ ሓቢእዋ ነበረ እምበኣርከስ ፈጣሪ ንደቂ ኣዳም ዝሃቦም ንጥረ ነገር ጥራይ ደኣ ነበረ ክብሉ ምዕድኦም ይሂቡ እሞ ነቲ ዝተረከብናዮ ንጥረ ነገር ኣብ መዓላ ነውዕሎን ውፅኢታዊ ንገብሮን ግና መሃዝነትን ትግሃትን ምፍራይን ናህና ናይ ደቂ ሰብ ተራእይ ነይሩ ክብሉ ብተወሳኺ ትንታነኦምን ምዕድኦምን ይሂቦም እዮም ገላፅን ኣተባብዕን ምዕዶ እዩ ኣብዚ ክንርድኦ ዘለና ቀንዲ ራቆሕ ሓሳብ ርእስኻ ምኽኣል ማለት በቲ ተፈጥሮ ዝዓደለትካ ክእለት ግብረ መልሲ መሃብ ማለት ምዃኑ ክንርዳእ ይግባእ በዚ ድማ ንዘለካ ውሽጣዊ ብቕዓት ክረጋገጽ ይኽእል ስለዚ ሓደ ነገር ክትገብር ከም እትኽእል ዘፍልጠካ እንኮ መንገዲ ንዕኡ ክትገብሮ ወይ ክትሰርሖ እንተተወፊኻ ጥራሕ እዩ ሓቀኛ ዝኾነ ናይ ስራሕ መንፈስ ናይ ምምሕዳርን ነብስኻ ናይ ምኽኣልን ብጽሒት ይህብ ኪንዮ ስራሕ ንዘሎ ሃዋህው ክርኢ እንተኽኢልና ነብስኻ ምኽኣል ዓሚቑ ጥበብ ኣመሓዳድራ ዝሓትት እዩ ኣብዚ መንእስያት ወነንቲ ልዑል ናይ ስራሕን ነብስኻ ናይ ምኽኣልን ብቕዓቶም ኣብ ምርጋጽ ከውሕስዎ ዘለዎም ቀዳማይ እጃም ነቲ ኣቐዲሞም ዘንጸባርቕዎ ዓወት ነብስኻ ምኽኣል ነቲ ዝቐደመ ድኻሞም ክልውጥዎ እኳ እንተዘይከኣሉ ንዝመጽእ ክውስኑ ግና ክጽዕሩ ክኽእሉ ኣለዎም ምጽዓር ኣብቲ ዘለኻዮን ቅድሚ ሕጂ ዝነበርካዮ መስመርን ደው ዘይምባል ማለት እዩ ቀጺልና ከዓ ሳዕቤን ልቓሕን ዘኸትሎ ስነ ኣእምራዊ ጉድኣትን ክርኢ ኢና
ኣብ ብዙሕ ኣጋጣሚ መንእሰያትን ልቕሕን ዝብል ሓሳብ ኣብ ዝተለዓለሉ ብዙሓት ብዘይ ምቁራጽ ገንዘብ ክልቅሑ ይረኣዩ እዮም። እዚ ድማ ናይ ገዛእ ርእሶም ገንዘብ ክህልዎም ከም ዝኽእል ሰኣን ምፍላጦም ዝተለዓለ ከም ዝኾነ ተረጋጊጹ እዩ። ኣብ መወዳእታ ዝኸትሎ ሳዕቤን ድማ ገዛእ ርእስኻ ከይከኣልካ ምንባር እዩ። እቲ መፍትሒ ድማ ካብ ብዙሕ ብውሕድ መብሪ ከም ዝስዕብ እዩ። ኣብ ውሽጥኻ ንዘሎ ውህሉል ብቕዓት ክትሰርሓሉ ኣብ ዝጀመርካ ግዜ ክዓቢ ይጅምር እሞ ተስፋ ነብስኻ ምኽኣል እናተኾልዐ ይመጽእ። ስለዚ መጀመርያ በቲ ዘለካ ዓቕሚ ክትብገስ እሞ ጀምር፣ ተበጉሰኻ ባዕሉ ከተባብዓካ ክጅምር እዩ። ብመንገዲ ዘለና ውሽጣዊ ብቕዓትን ነብስኻ ምኽኣልን ክንብገስ ምስ ጀመርና መኽሰብና እንዳዓበየ ክመጽእ እዩ። ነቲ ዘለና ምስ እነኻዕብቶን ነባዝሖን ካልእ ተወሳኺ ካዕበት ድማ ጎፍ ከም ዝብለና ክንግንዘብ ይግባእ። መንእሰያት ኣብ ኢድና ዘሎ ብቕዓት ጨቢጥና ብትብዓት ንቕድሚት ኣብ እንስጉመሉ እቲ ኣብ ኢድና ዘሎ ብቕዓት ማዕረ ክንደይ ክቡር ምዃኑ ምላሽ ክህበና ስለ ዝጅምር በቲ ኣብ ኢድናን ውሽጥናን ዘሎ ብልሒ ክንቀጽል ይግባእ። ብድሕሪ እዚ ገዛእ ርእስና ማዕረ ክንደይ ሓላፍነትን ብቕዓትን ከም ዘለዋ ብግቡእ ድማ ነብስና ከም እንኽእልን ብፁሓት ምዃና ድማ ክንርዳእን ክንክእል ኢና። ብድሕሪ እዚ ኢና ድማ ነብስና ኽኢልና ነብሲ ካልኦት ኣብ ምሕጋዝ ብቑዓት እንኸውን።